ቦይ ኢልና ቦይስ ንብል። ካር ኢልና ካርስ ንብል። ቡክ ኢልና ቡክስ ንብል። ማን ኢልና ማንስ ንብል፣ ወይ እውን ሺፕ ኢልና ሺፕስ ንብል። ሶ ኣብ ኢንግሊሽ ኩሉ ግዜ SS ወይ ድማ ES ጥራይ እናወሰኽና ኣይኮናን ሓደ ሲንጉላር ናውን ናብ ፕሉራል ንቕይሮ። እቲ ሕግታት ሸውዓተ ወይ ሸሞንተ ሕግታት ክንዕዘብ ኢና። ክንዛረብ ከለና ድማ ከመይ ጌርና ካብ ሓደ ንላዕሊ ዝኾኑ ኣይተምስ ወይ ድማ ናውንስ ሪፈር ንገብሮም ክንዕዘብ ኢና ማለት እዩ። ሶ ሰላምታ ኣይረሳዕናን። ሰላም ተኸታተልቲ ሃብተኣብ ኣካዳሚ። ሎማዓንቲ how to change a singular noun to plural nouns ዝብል ኣርእስቲ ሒዘ መፂአ ዘለኹ። እተን ሩልስ በብሓደ ንተዓዘበን። So most nouns obviously S እዮም ዝውስኹ። This is the basic rule that we all know. እታ ኩላትና ንጥቀመላ እታ ቀንዲ ሕጊ S ምውሳኽ እያ። ሓደ ናውን ኣሎ፣ ሽም ናይ ናውን as we know፣ ዝኾነ ሽም ማለት መፅሓፍ፣ መኪና፣ ገዛ፣ ጣውላ፣ ሴዳ፣ it doesn't matter። ዝኾነ ሽም S እንድሕር ወሲኽካሉ ቡክ፣ ቡክስ፣ መፅሓፍ ዝነበረ መፃሕፍቲ ይኸውን። One book, three books ኢና ንብል። I have three books. Car መኪና፣ cars መካይን። John has two cars. John has two car ክንብል ኣይንኽእል ኢና፣ ምክንያቱ ካር መኪና እዩ፣ ካርስ ከዓ ፕሉራል መካይን። So normally ዝኾነ ናውን እንድሕር ርኢና we just add S። S ምውሳኽ ካብ ንፅል ናብ ክልተ ሰለስተ ፕሉራል ክንቀይሮ ንኽእል ኢና ማለት እዩ። So ካብቲ ሕጊ ወፃኢ ዝኸዱ ኢና ቀንዲ ክነስተውዕለሎም ዘለና። ካልኣይቲ S፣ double S፣ SH፣ CH፣ X or Z። በዚኦም ዝውድኡ ናውንስ ሂሲንግ ሳውንድ ኢና ንብሎ። ስ፣ ሽ፣ ች፣ ክስ፣ ዝ ዝውድኡ ናውንስ ክንውስኸሎም ከለና S ዘይኮነ ES ኢና ንውስኽ። ES። ኣብቲ ኣደማምፃ ከማን ስላይት ዲፍረንስ፣ ቦክስስ ዘይኮነ ቦክስዝ፣ ዝ ዝብል ድምፂ ኣለዎ ማለት እዩ። ቸርች ሓንቲ እዩ፣ ቤተክርስትያን። ቸርችዝ ፕሉራል ክኸውን ኣሎ ማለት እዩ። So a lot of words በዚኦም ፊደላት ዝውድኡ ናውንስ እንተኾይኖም ሲምፕሊ S ዘይኮነ ES ክንውስኸሎም ኣለና ማለት እዩ። ቦስ for example፣ double S ዝውድእ ቃላት እንድሕር if you're wondering፣ ቦስ፣ ቦስስ። ኢማጂን ነዚኣ ሳልሰይቲ S ከም ዘለዋ እንድሕር ወሲኽናላ ከመይ ክትከውን? BO triple S ክኸውን እዩ። ዋላ ኣብቲ ኣደማምፃ ዋላ ኣብቲ ስፐሊንግ ኣይጥዕምን እዩ ማለት እዩ። ስለዚ በዚኦም ሂሲንግ ሳውንድስ ዝውድኡ ቃላት S ዘይኮነ ES ኢና ንውስኸሎም። ኣብቲ ድምፂ ከዓ ቁሩብ ፍልልይ ኣለዎ። ካርስ ስ ዘይኮነስ ቁሩብ ናብ ዝ ዝኸደ ድምፂ ኣለዎም ማለት እዩ። ቦክስስ፣ ቸርችስ፣ ቦስስ፣ ሓደ ሓላፊ፣ ብዙሓት ክልተ ሰለስተ ከዓ ቦስስ ንብሎም ማለት እዩ። This is the second rule. The third rule is consonant plus Y. As we all know፣ ካብቶም ሓሙሽተ ቫወልስ ወፃኢ እቶም 21 ፊደላት ኮንሶናንትስ ንብሎም። ካብቶም A, E, I, O, U ማለት እዩ። ካብዚኦም ወፃኢ እንድሕር ኮይኑ እቲ ናይ መወዳእታ ቅድሚ Y ዘሎ ነታ Y I ቀየርና ኢና ES ንውስኽ ሽዑ። For example baby፣ ቀቅድሚ እዛ Y ኮንሶናንት ኣላ። ቀቅድሚ እዛ Y ኮንሶናንት ኣላ። ቀቅድሚ እታ Y እንድሕር ኮንሶናንት ኣላ ነታ Y I ብምቕያር ኢና ES ንውስኽ። ድሕር ቫወል ፀኒሓትና I ቀየርና መሊስና ES ተጌርናዮ ሰለስተ ቫወል ተር ክብል እዩ ማለት እዩ። ንኸተንብቦ እውን ኣይጥዕምን እዩ። ኣብዛ ድሕር እዚኣ ኔክስት ፔጅ ክንሪኣ ኢና። ንሕጂ ግን ኮንሶናንት ፕላስ Y ክባዛሕ ከሎ ቤቢ ሓደ ቆልዓ እዩ። ቤቢስ፣ ሲቲ፣ ሲቲስ። ስለዚ Y ዝውድእ ናውንስ IES። ግን ኩሉ ግዜ Y ስለ ዝውድእ IES ንቕይሮ ማለት ኣይኮነን። ምክንያቱ ሳምታይምስ ቀቅድሚ እታ Y ቫወል ክፀንሓና ይኽእል እዩ። ቫወል ፀኒሑ መሊስና IES ተቐይርናዮ OIE፣ ንኣብነት O ትውድእ ተነይራ ሰለስተ ቫወል ብሓንሳእ ተር ክብል እዩ። ንኸተንብቦ እውን ኣፀጋሚ ይኸውን ማለት እዩ። ስለዚ ቀቅድሚ እታ Y ኮንሶናንት ተፀኒሕና ነታ Y ቅድም I ንቕይራ። ሽዑ ኢና S ወይ ES ንውስኽ። In this case ES ኢና ንውስኽ። ቤቢ፣ ቤቢስ፣ ሲቲ፣ ሲቲስ። Just like I told you፣ ቀቅድሚ እታ Y ቫወል እንድሕር ኣሎ ከመይ ጌርና ነባዝሖ ንተዓዘብ። Okay, the next rule is vowel plus Y። ቀቅድሚ እታ Y እንድሕር ቫወል ኣሎ ኮይና ካብ ተቐዲምና ዝረኣናዮ A, E, I, O ወይ ድማ U እንድሕር ኣሎ ቀቅድሚ እታ Y፣ ነቲ Y መሊስና I ቀየርና ES ኣይንውስኽን ኢና ክንብል ፀኒሕና። ኤግዛምፕል ንተዓዘብ። ቦይ፣ ቦይ። So just before the letter Y ቫወል ኣለና ኣብዚ። ድሕር ቫወል ኣለና መሊስና IES ኣይንውስኽን ኢና፣ ምክንያቱ ከመይ ክኸውን እዩ? This is totally wrong። ስለዚ OY ምስ በልና ሲምፕሊ S ጥራይ ኢና ንውስኽ። ቀቅድሚ እታ Y እንድሕር ቫወል ፀኒሑ ሲምፕሊ S ጥራይ ኢና ንውስኽ። ቦይ፣ ቦይስ። ኪ፣ ኪስ። ሓንቲ መፍትሕ፣ ክልተ፣ ሰለስተ፣ ኣርባዕተ መፋትሕ። Okay, I have four keys in my pocket. Keys ደድሕሪ ቀቅድሚ እታ Y ስለ E vowel ዘላ፣ this is what we are referring to. መወዳእታ IES፣ ልክዕ ከም ናይዚ KE ኢልና መሊስና IES። This is wrong. ስለዚ ቀቅድሚ እታ Y vowel ድያ consonant ከነስተብህል ኣለና ክንፅሕፍ ከለና፣ ሓደ singular noun ናብ plural ክንቅይሮ ከለና ማለት እዩ። እታ next rule F ወይ ድማ FE ዝውድኡ ቃላት። F ወይ ድማ FE ዝውድኡ ኣስማት ናይ ነገራት፣ nouns in general, changes to VES። እታ ናይ መወዳእታ F ወይ ድማ FE ናይታ noun ናብ VES ንቕይራ። For example, wolf. This is what we're talking about. Wolf. F ትውዳእ ኣላ። So እዛ F ናብ VES ትቅየር ከላ wolf ተኹላ ማለት እዩ። Wolves. I saw two wolves in the zoo ተኢለ ሓደ ተኹላ ክልተ ተዃሉ። Wolves፣ እታ F ናብ VES ቀይርናያ ማለት እዩ። Similar example, leaf. Leaf ቆፅሊ ማለት እዩ። Plural ኣቁፅልቲ ክብል እንተኮይነ leaves። The same፣ ኣብዚ F ስለ ትውድእ ዘላ leaves plural ትኸውን። There are many leaves in the garden. There are many leaves in the garden. VES. Sometimes FE ዝውድእ ቃላት እውን ኣለና። Like, for example, wife. Wife singular እዩ። ነዛ FE ንክልቲአን ኢና ንቕይረን። It becomes wives. So the rule says F ወይ ድማ FE ዝውድእ ቃላት ናብ VES ንቕይሮ። Wife, wives። ዋላ ናባ ፍ ነበረ ቭ። Leaf, leaves። Wolf, wolves እናበልና plural ወይ ድማ ነባዝሖ። Okay, the next rule is irregular nouns. ኣብ verbs irregular verbs ኣለዉ፣ ኣብ adjectives irregular adjectives ኣለዉ። ኣብ ዝተምሃርካዮ ኣርእስቲ irregular ማለት ዘይስሩዓት፣ በቲ ሕጊ ተቐይዶም ዘይከዱ፣ ዝኾነ form ወይ መልክዕ ክተፅንዖ ትኽእል ደይብልካ። እንታይ ደኣ እቶም ቃላት ከም ደለዎም ክፅንዑ ኣለዎም። ምክንያቱ irregular እዮም፣ ካብቲ regular ካብቲ ሕጊ ተቐይዱ ዝኸይድ ወፃኢ ስለ ዝኾኑ ንዕኦም ክሽምደዱ ጥራይ ደለዎም ማለት እዩ። List ኣብ መወዳእታ ክንገድፈልኩም ኢና። ሕጂ ግን ክልተ examples ኣምፅእ ኣለኹ። Man፣ S ኣይንውስኸሉ፣ ES ኣይንውስኸሉ፣ simply it change to another form፣ ካልእ መልክዕ ሒዙ እዩ ዝመፀና። Man ሓደ ሰብኣይ እዩ። ክልተ ሰብኡት ክብል ተደልየ ግን mans ኣይብልኒ፣ S ES ዘይኮነ men። One man, two men። Man ሓደ ሰብኣይ እዩ፣ men ሰብኡት ማለት እዩ። ካልኣይቲ example child። Child ቆልዓ እዩ። Children፣ childs ኣይንብልን ኢና። እንታይ ደኣ children፣ it has totally another form፣ ካልእ መልክዕ ሒዙ መፀና ኣሎ። That's why it change form። S ውስኽ፣ ES ውስኽ፣ Y ናብ I ይቕየር፣ ዝኾነ rule የብሉን። እንታይ ደኣ ውሑዳት እዮም ክፅንዑ ኣለዎም ማለት እዩ። Okay፣ ናይ መወዳእታ፣ there are some nouns that do not change their form። Form ናቶም ጠቕላላ ኣይቅይርዎን እዮም፣ ዝኾነ ዓይነት ሕጊ የብልና። እቲ form ከም ዘለዎ ስለ ዝፀንሕ። For example, sheep። Sheep በጊዕ ማለት እዩ። One sheep ይብል፣ three sheep። It does not change፣ ከም ዘለዋ እያ ማለት እዩ። ካልኣይቲ example fish። One fish, three fish። ኣብዚኣ ቁሩብ ክንጥንቀቐላ ዘለና ኣብቲ same ሓደ ዓይነት fish እንተኮይኖም እዩ። ዝተፈላለየ ዓይነት fish ተመፂኡ ግን fishes ንብል ኢና። እዚኣ ሕጂ exception እያ ማለት እዩ። ንኣብነት ሰለስተ ቱና ተለዉ fish እየ ዝብሎም። Okay፣ ሰለስተ ይኹኑ ዋላ 100 ቱና ይኹኑ፣ ብምሉኦም ቱና ተኮይኖም fish እየ ዝብሎም። ሓደ ቱና፣ ሓደ salmon፣ ሓደ shrimp ገለ ተመፂኒ ግን fishes እየ ዝብሎም። ኣብቲ ዓይነት ክፈላለዩ ከለዉ plural fishes ይኸውን። ሓደ ዓይነት ኮይኖም ተተባዚሖም ጥራይ number ጥራይ ተወሲኹ ግን ከም ዘለዎ fish ዝፀንሕ። ስለዚ ቀንዲ ምፅናዕ ድልዩና እዚኦም እዮም። እቲኦም በቲ rules ክንከዶም ስለ ንኽእል፣ እዚኦም ግን form ድቕይሩ፣ እዚኦም ከዓ ከም ዘለዎም ዝፀንሑ ኣብ መወዳእታ list ክንገድፈልኩም ኢና። Screenshot ጌርኩም በብሓደ ተፅንዕዎም ትኽእሉ ኢኹም ማለት እዩ። ስለዚ ክንባዛሕ ከለና ካብ ሓደ ንላዕሊ ነገራት ክንጠቕሶ ተደሊና፣ refer ክንገብሮ እንተደሊና፣ ከምዚ እዩ፣ ክንድዚ ኣሎ፣ ክንድዚ እዩ ክንብል እንድሕር ደሊና፣ እቲ noun ንጥቀመሉ ግድን በቲ plural form ናቱ ንጥቀመሉ ኣለና ማለት እዩ። So I hope that was useful. Thank you guys for watching. And one more information፣ ሃብተኣብ ኣካዳሚ ናይ members ናይ level 3 ጀሚሩ ስለ ዘሎ፣ እቶም መጀመርያ ቀሊልኩም ፀኒሕኩም ዝነበርኩም level 3 ጀሚርና ስለ ዘለና፣ ኣብ ሃብተኣብ ኣካዳሚ ኣብታ channel ና ብምኻድ ኣብታ ጎኒ subscribe ትብል join ትብል button ብምጥዋቕ ኣብቲ ናትና ኣባልነት ክትሕዙ ትኽእሉ ኢኹም። እቲ ካብ level 1 ጀሚሩ ስጋዕ level 6 ተመዲቡ ዘሎ ብስርዓት ዝኸይድ ትምህርቲ ድማ access ክትረኽቡ ትኽእሉ ኢኹም ማለት እዩ። Thank you for watching. See you guys on the next one.